Asena, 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 Asena. Dimtsi wotsir hizbi, dimtsi lisana. Asena, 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 Asena. Dimtsi selam, dimtsi haki, dimtsi fikri, dimtsi dimtsi. ጻውዒት ንተኸታተል ትንደገፍትን ሳተላይት ቴሌቭዥን ኣሰና አብርሑቁን ቀረባ ንትርከቡ ኩብራ ተኸታተል ትንደገፍትን ሳተላይት ቴሌቭዥን ኣሰና እታ ድምጺ ውጹዓት ዝኾነት ሳተላይት ቴሌቭዥን ኣሰና አብዚ ፖለቲካዊ ኩነታት ሀገርናን ዞባናን ንቁሕ ምክትታል ብዘድሊ ፈታን መድረኽ ዘሐልፍሉ ዘለው ሃናጽን ተግባራውን አብርኩት አብዚ አዳል ጠልበሉ ዋን አድማዕነታን ቀጻልነታን ንምርግጋጽ ገንዘባዊ ምድግጋፍ ክትገብሩ ላንዳ ጸውዐት አብ ትሕቲ እዚ ትሕዝቶ ኣብ ATV ኣሰና ዩቱብ ቻነል ተዋዲዱ ብዘሎ ሊንክ ተመሪሕኩም በብዓቕምኹም ኣበርክቶ ክትገብሩ ትጽውዕ የቐንየልና ኣሰና ፋውንዴሽን ኣሰና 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 ድምፂ ውጽር ሕዝቢ ድምፂ ልሳና ኣሰና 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 ድምፂ ሰላም ድምፂ ሓቂ ድምፂ ፍቕሪ ድምፃ ድምፀና ድምፂ ሓቂ ድምፂ ሰላም ድምፂ ፍቕሪ ድምፃ ድምፀና